ሰላም ተኸታተልቲ ናይዚ ቻነል፣ ከመይ ኣለኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ሓንቲ ኣዝያ ፍልይ ዝበለት ኣርእስቲ ንኹልና ክትምህረናን ከተንቅሓናን እትኽእል ዝበልኳ እየ ሒዘ ቀሪበ ዘለኹ። ከምዚ ትርእይዋ ዘለኹም ሓንቲ ቪድዮ ወይ ከምዚ ኣርእስቲ ዝረኣኹሞ ሓንቲ ጓል ኣንስተይቲ ካብ ጓል ኣንስተይቲ ናብ ወዲ ተባዕታይ ትራንዚሽን ብናይ ሎሚ ጾታ ዝቐየረት ሰብ ማለት እዩ። እዚ ነገር እዚ ድማ ንኽንፈርድን ንኽንጸርፍን ዘይኮነ ንኽንመሃረሉ፣ እዛ ሰብ እዚኣ ነዚ ጉዕዞ እዚ ከይዳቶ ብዙሕ ነገራት ድማ ካብኡ ተማሂራ ሓደ ዓቢ ፕሮግራም ጌራ ንሰብ ምሂራ። እቲ ዘጋጠማ ብድሆ ክሳብ ክንደይ ኣሰንባዲ ምዃኑ ኣብ መወዳእታ ህይወታ ባዕላ እያ ኣሕሊፋ። So ያ ኣሕሊፉ ክንብል ንኽእል ኢና፣ ግን ኣሕሊፋ ኣብ መወዳእታ ጓል እውን ስለ ዝኾነት። So ካብ ጓል ዓብያ ንእሽተይ ከላ ከምዚ ናይ ሎሚ ኣብ ቆልዓ ዘይኮነስ ኣብ ትሓስበሉ ዝነበረት ግዜ እያ ቀይራ። ድሕሪኡ ወዲ ኮይኑ ንነዊሕ ን2-3 ዓመት ክነብር ክኢሉ። ድሕሪኡ ድማ ናብ ጓል ተመሊሳ ኩሉ እቲ ተመክሮኣ ድማ ኣካፊላትና ኣላ። ወዲ ህይወትሲ ከም ጓል ዘይጥዕም ወይ ይቐልል ወይ ከም ወዲ ካብ ናታ ተመክሮ ንስምዓዮ። ናይ ጓል ብድሆታት እንታይ እዩ? ናይ ወዲ ብድሆታት እንታይ እዩ? ንሳ ተመክሮኣ ክትገልጽ እያ። So እዚ ሓበሬታ እዚ እንተደሊኹም ኣብ ኒውዮርከር ታይምስ እውን ፓብሊሽድ ኮይኑ ነይሩ። ካብኡ እውን ከይድኩም ክትሪእዎ ትኽእሉ። ነዚ ዶኩመንታሪ ናታ ግን እናረኣና ክንከይድ ኢና። እዚኣ በቲ ተፈጥሮኣዊ መንገዲ ትራንዚሽን ዝገበረት እያ። ሆርሞናትን ኣካላታ ብመጥባሕትን ዝቐየረት ኣይኮነትን። ስለዚ ብመጥባሕቲ ዝቐየሩ ከ እንታይ ብድሆ የጋጥሞም? ከምዚ እንተደሊኹም ኣብ ካልእ ኣብ ኤፒሶድ ከቕርበልኩም እየ። እዚ ሓበሬታ እዚ ንብዙሕ ሰብ ከንቅሕ ዝኽእል እዩ። እንተ ጽቡቕ ኮይኑ ረኺብኩሞ ናብ ካልኦት ሼር ግበርዎ። ነዛ ቪድዮ ድማ ላይክ ግበርዋ። ምኽንያቱ ዩቱብ ይኹን ጉግል ከምዚ ሓበሬታ ኣይፈቱን እዩ። ስለዚ ተጠንቂቕኩም ላይክ ተገይርኩማ ኣገዳስነት ከም ዘለዎ ክርኢ ይኽእል እዩ እናበልኩ ናብታ ቪድዮ ክንኣቱ ኢና። ጽን ኢልና ንስማዕ፣ ብዙሕ ካብኡ ክንመሃር ኢና ማለት እዩ። But they don't have it better. They need our sympathy, they need our love, and they need each other more than anything else. They need to be together. Do you think women understand what it's like to be a man? Not at all. No clue. No idea. Are happy she is a she. The irony is not lost on Nora that it took a trip into manhood to help her appreciate her own femininity. I'm so much closer to myself than I ever was, that I really like me. I really like being me, and I really like being a woman. Did you like being a woman before Ned? I did, but I like it more now because I think it's more of a privilege. She's hardly a supermodel or movie star, but today Nora Benson is getting the full-blown glamour treatment. Nora's a writer, and one of these shots will adorn the cover of her new So እዚ ድሕሪ እቲ ኩነታት ምስ ሓለፈቶ ዝበለቶ እዩ። እቲ ቁሩብ ሕጻር ቁሩጥ ዝበለት ክፋላ ኢና ንርኢ ጸኒሕና። ሕጂ ናብቲ ፉል ኤፒሶድ ክንኣቱ ኢና። book. This wasn't just a stunt. This was about learning. This is a human project. It was about finding something out about the human creature, and I learned it the best possible way because I went through it. What Nora went through, or more accurately, what she became in the last 2 years, was a man. Yeah, a little bit shorter on the top. Okay. No, Nora didn't get a sex change operation. She did it the old-fashioned way, with acting and a disguise. At 5'10", 155 pounds, and wearing men's size 11 shoes, Nora was a natural. When all the pieces are together, hair, makeup, voice, posture, style, the transformation is complete. So እዚኣ ሰብ እዚኣ ኣብ 30ታት ዕድሚኣ ጆርናሊስት ዕውትቲ እያ ነይራ፣ ጋዜጠኛ እያ ነይራ። So ካብ ንእስነታ ድማ ፌሚኒስት እያ ነይራ፣ ወይ ከዓ ከምዚ ጓል ትፈቱ ዓይነት ሶሪ ፌሚኒስት ዝበሉ ሌስቢያን እያ ነይራ። ደቂ ኣንስትዮ ትፈቱ ዓይነት ሰብ እያ ነይራ። ሕጂ በቲ ካልእ ተሪእናዮ እውን ንሳ ትፈትዎም ደቂ ኣንስትዮ ስለ ዝኾነት ምናልባት ኣብ 2000 ከባቢ እዚ ኣብ 2000 ከባቢ ፌሚኒስት ከምዚ ሌስቢያን ወይ ከዓ ደቂ ኣንስትዮ ከም ትደሊ ንጾታዊ ማለት እዩ፣ ከምዚ ወዲ ንጓል ዝደሊ ወይ ጓል ንወዲ ትደሊ፣ እሳ ጓል ክነሳ ጓል እያ ትደሊ ነይራ ማለት እዩ። So ኣብቲ ግዜ እቲ ወዲ እንተኾይነ ኮን ዶኾን ኣዋልድ ይረክብ ዝብል ሓሳብ እውን ነይርዋ ይኸውን ይብላ። ዝያዳ ግን ናይ ደቂ ተባዕትዮ ህይወት ከመይ ምዃኑ ክትፈልጦ ደልያ እያ። ህይወት ከም ወዲ ተባዕታይ ኮይንካ ከመይ ክኸውን ይኽእል ብምባል ኩሉ እኹል ባጀት ስለ ዝነበራ ጽቡቕ ጌራ ስልጠና ወሲዳ ኣካላታ ምእንቲ ርእሱ ንውሕ ዝበለ ኣካላት ስለ ዝነበራ ስፖርት ጌራ ማስል ቢልድ ጌራ ድምጻ ትሬኒንግ ጌራ ኩሉ ነገር ጸጉራ ብቐደሙ ሓጺሩ ነይሩ ጽቡቕ ጌራ ናይ ወዲ ጌራ ኣከዳድና ቀይራ ከም ወዲ ክትነብር ጀሚራ ማለት እዩ። So ምስ ኣወዳት ድማ ክትራኸብ ጀሚራ። ከምዚ ተጋጊ ዘይኮነስ ከም ወዲ ተቐቢሎማ ንሶምን ዘይኮነስ ን2 ዓመት ዝኣክል ምሶም ከይዳ ማለት እዩ። And Nora Vincent becomes Ned Vincent. I wanted to enter ሽማ እውን male ቀይራ። spheres of interest and see how men are with each other. I wanted to make friends with men. I wanted to know how male friendships work from the inside out. Ned's first act as a newly minted male was to join that quintessential bastion of camaraderie, a men's bowling team. The only problem was she's a terrible bowler. I probably bowled before this three times in my life, and that was, you know, in high school when you do it with both hands, you know. So it was just insane for me to walk into this place without any. And why didn't they just run you out of town when they saw how bad you were? It's an amazing thing because I think that, I mean, that shows you the generosity that they had. It was the first of So እቲ ቀዳማይ ክፋል ናታ ነቲ ወዲ ምስ ኮነት ቀዳማይ ኣወዳት ዕሩኽ ክትገብር ክትክእል ኣለዋ። እቲ ካማራደሪ ወይ ከዓ ዕርክነት ወይ ሕውነት ንብሎ ምስ ኣወዳት ዕሩኽ ክትከውን ኣለዋ። ስለዚ ተቐላጢፋ ኣወዳት ኣብቲ ንሳ ትቕመጠሉ ዝነበረት ከባቢ ደቂ ተባዕትዮ ረኺባ፣ ከም ትሪእዎ ዘለኹም ናይ ቦሊንግ ፓሽን ዝነበሮም ወይ ከምዚ ስፖርት ናይ ቤትካ እናገበርካ ቦሊንግ ዝበሃል ዝፃወቱ ዝነበሩ ድሮ እዚኦም ሽዑ ዝነበሩ ኣዕሩኽታ እዮም። ኣይፈልጡን እዮም እንታይ እቲ ምስጢር፣ እንታይ እቲ ዝግበር ዘሎ ኣይፈልጡን እዮም። ከም ሰብ ከም ሓደ ከምኦም ፃዕዳ ተቐቢሎም ከም ዓርኪ ኣብቲ ቦሊንግ ኣዝያ ሕማቕ እያ ነይራ። ኣብቲ ቦሊንግ መብዛሕትኡ ግዜ ደቂ ኣንስትዮ ምናልባት ክብድ ዝበለ ስለ ዝኾነ ሰኸም ብክልተ ኢደን እየን ዝድርብያ፣ ግን ንሳ ትሬን ስለ ዝገበረት ዋላ ሕማቕ ከለኽሲ ስለምንታይ ዘየበሉኺ ኢላታሲ፣ ኖ፣ ደቂ ተባዕትዮ መብዛሕትኡ ግዜ ከምዚ ለጋሳት እዮም፣ ፈረድቲ ይኮኑን ብምባል ትገልጽ ኣላ። ናታ ተመክሮ እየ ዝነግር ዘለኹ። ዕዉት ክትከውን ንዕዉታት ተኸተል ከም ዝበሃል፣ ኣብ ከምዚ ኣገዳሲ ኩነታት ናይ ቁጠባ ናይ ዓለምና ንበዓል ወረን ባፈት ኣብ ዝተፈላለየ መድረኽ ናይ ህይወት ዝለዓለ ዓወት ክጓናጸፉ ዝኸኣሉ ንዕኦም ተተኸተልና ከምኣቶም ንዕወት። እምበኣር ወረን ባፈት ነዚ ኩነታት እዚ ንኽገልጽ ኣብ ከምዚ ናይ ፍርህን ናይ ራዕድን ግዜ እቲ ዝበለጸ ስጉምትኻ ሕጂ ክትወስዶ ኣለካ ብምባል ይመክር። ስለዚ ንሕና ድማ ከምቲ ንሱ ዝገብሮ ቢዚ ኮይኑ ኢንቨስት ዝገብር ዘሎ ብንእሽተይ ጀሚርና ኣሰሩ ተተኸቲልና ጽባሕ ንግሆ ብዓቕምና ዕዉታት ክንከውን ንኽእል። ባዕልኹም ነዚ ሓበሬታ ተጠቂምኩም ኢንቨስት ክትገብሩ ትኽእሉ ተኾይንኩም ኣብ ስቶክ ማርኬት ፕሊስ ግበሩ። ናተይ ሓገዝ እንተደሊኹም ድማ ከምዚ ኣብ ዌብሳይተይ ዘሎ ሓበሬታ ወሲድኩም ክሕግዘኩም ስጉምቲ ውሰዱ። የቐንየለይ። ደሓን። ከም ትሰምዑ ትሰምዑ ኣለኹም። Nora's many surprises. She thought these guys from a working-class Pennsylvania neighborhood would mock Ned's bowling and reject him as a guy. But from their first meeting, they accepted Ned. The handshake was unbelievable. It blew me away the first time I shook hands with a guy, a strange guy. And I was amazed because you think of women, you know, we're so nice, we're so easy, men are so mean. The team had bowled together for 9 months, and gradually, Nora gained entrance into the inner sanctum. ሓደ ካብቲ ዝገረማ ኣወዳት ሰላም ክበሃሉ ከለዉ ትርር ዝበለ ሃንድሼክ እዩ ዘለዎም፣ ከምዚ ብርትዕ ዝበለ ምጭብባጥ ናይ ኣእዳው ኣሎ። ሕጂ ኣብዚ ምዕራባዊ ዓለም ብዙሕ ግዜ ደቂ ተባዕትዮ ሓይሎም ንኸርእዩ ወይ ጽልዎም ንኸርእዩ እዮም ኢዶም ከምዚ ኣበርቲዖም ሰላም ዝብሉ ዝብል ኣዘራርባ ኣሎ። ናይ ኣወዳት ፍቕሪ ግን ምናልባት ኣወዳት ንፈልጦ ኢና፣ ሰላም ክንበሃል ከለና ኣበርትዕ ኣቢልና ዕምቆት ናይቲ ናፍቖት ናይቲ ሕውነት ብርትዕ ዝበለ ሰላምታ እዩ ሰላም ዝበሃል። ደቂ ኣንስትዮ ግን በንጻሩ ከምዚ ቀስ ኢልካ ክትሕዘን ገለ እየን ዝደልያ። ሓደ እቲ ኣካለን እውን ኢደን እውን ሶፍት ስለ ዝኾነ ከይትጎደን። ሕጂ ከምዚ ክተሓሓዙ ከለዉ እዚ ንዓ ሾክ ገይርዋ። እንታይ ግን ኢላ ናይ ደቂ ተባዕትዮ መግለጺ ፍቕሪ ብኸምኡ ምዃኑ ደሓር ተረዲእዋ ማለት እዩ። She found that all the cussing and good-natured ribbing is just how men often show affection for each other. Nora came to see that between men, intimacy is sadly lacking. There's a tremendous potential for tenderness between men, and I'm not sure that it's always realized, and it's terribly sad. Cracking the mystery of a boys' night out is one thing, but what ሓንቲ ካብታ ቀዳመይቲ ዝገረመትኒ መልእኽቲ ናታ እንታይ ኢላ? ኣብ መንጎ ደቂ ተባዕትዮ ሓልዮትን ድንጋጽን ዝጎድል ጎዲሉ ረኺበ ኢላቶ። ደቂ ኣንስትዮ ብዙሕ ናይ ምድንጋጽን ናይ እንታሽምን ኣለወን። ደቂ ተባዕትዮ ግን ቴንደርነስ ወይ ከዓ እዚ ሕያዋይ ኮንካ ጸገማት ከመይ ኣለኻ ገለገለ ኢልካ ውሽጢ ህይወቱ ክትሕግዞ ምፍታን የለን። ኩሉ ግዜ ዕጽው ዕጽው ዝበልና በቃ ከም ተራኺብካ ዕሊልካ ትኸይድ። ንኣብነት ኣነ ሕጂ ናባይ እውን ድሮ እየ ምስ ኣዕሩኽተይ ተራኺበሲ ከመይ ኣለዉ ስድርኡ ደቁ ገለ ኣይንብል ኢና። ብዙሕ ግዜ ንርስዖ ኢና። ተራኺብካ ትዕልል ብዛዕባ ዘሎ ኣርእስቲ ተዘራሪብካ ከመይ ኣለዉ ደቅኻ ገለገለ ኢልካ እቲ ውሽጢ ህይወቶም ከይሓተትካ እውን ትኸደሉ ግዜ ኣሎ። እዚ ኸዓ ጌጋ እዩ እያ ትብል ዘላ። ሪሊ ጽቡቕ ትዕዝብቲ ከማን ንሱ። What about the explicit world of a man's sexuality? I really ran smack up against the difference between male and female sexuality is that female sexuality is mental. It's up here. And male sexuality is a bodily function. It's a necessity. You just have to do it. You went to a couple of sex clubs. What were you trying to get at? Well, at first I thought this is sort of the quintessential guy thing to do, right? The bachelor party at the strip ብዛዕባ ጾታዊ ርክብ ክትዛረብ ከላ ድማ ብዙሓት ኤውሮጳውያን ወይ ከዓ እዚ ምዕራባዊ ዓለም ኣወዳት ከም ደቂ ተባዕትዮ ዝፈትዎ ነገር እንተሎ ስትሪፕ ክለብ ዝበሃል ወይ ከዓ ሜንስ ክለብ ዝብሎ ከምዚ ናይ ደቂ ኣንስትዮ ጥራየን ኮይነን ዝስዕስዓሉ ኣወዳት ናይ ምኻድ ባህሪ ኣለዎም። ሕጂ እሳ ከምኣቶም ከም ዓርኮም ኮይና ምስኦም ትኸይድ ነይራ። ክትሪኦ ከላ ግን ናይ ኣወዳት ኣተሓሳስባ ኣብ ጾታዊ ርክብን ናይ ደቂ ኣንስትዮ ኣተሓሳስባ ኣብ ጾታዊ ርክብን ኮምፕሊትሊ ፍልልይ ረኺባትሉ። ክንቅጽል ኢና። ሓንቲ ንእሽተይ ሓበሬታ ዘላታ ክበኩም እየ። When I told people initially that I was doing this, they'd say, "Oh, you got to go to a strip club." She says the clubs were obviously sexual, but once again lacking in intimacy, which leaves men emotionally frustrated. I saw the men there. I saw the looks on their faces. I saw them sitting alone, nursing their bourbon. And this is not about appreciation of women, of course. It's not about appreciation of their own sexuality. It's about an urge. And that's not always that pleasurable, really. These guys who go to these high-priced clubs would say, "This isn't about pain, it's about pleasure." Men have had the tears and the emotional expression sort of pounded out of them from an early age. And so by the time they're men, they don't even have the vocabulary anymore or the emotional awareness to really say what they're feeling. Nora says strip joints are about ኣብዚ ናይ ደቂ ኣንስትዮ ቦታ ክኸዱ ከለዉ ደቂ ተባዕትዮ መብዛሕትኡ ግዜ ከም ዝተዓዘበቶ ንሳ ኡርጅ ወይ ከዓ ናይ ፆታዊ ርክብ ግዴታ ወይ ከዓ ድሌት ኣብ ኣካላቶም ስለ ዘሎ እዩ። ካብ ርእሶም ሓሲቦም ወይ ገለመለ ዘይኮነሲ ብዙሓት ደቂ ተባዕትዮ ናብኡ ዝኸዱ ድሌታቶም ስለ ዘይማላእ ዝዓይነቱ እዩ። ምክንያቱ ኣብ ሓዳር ተለዉ ኣብቲ ሓዳሮም እኹል ናይ ፆታዊ ርክብ ባህጎም ዘማልእ ስለ ዘየለ ንዑ መመላእታ እዮም ዝኸዱ። ግዴታ ስለ ዘለዎም እዮም ዝኸዱ እምበር እንተዝህልዎም ሲ ኣብኡ ከይዶም ፍሉይ ዕጋበት ዝረኽብዎ የለን ኢላ። ማለትሲ ንጓል ብማዕዶ እዮም ዝርእይዋ፣ ገንዘብ እናሃቡ እያ ትትንክፎም። እሱ እውን ኣብ ገለ ካልእ እውን እንተሪኢኹሞ እታ ጓል ከምኡ ትገብሮም ዘላ ከይፀረፈትን ከይተዛረበትን ከይተለመነትን ብገንዘቦም ስለ ትገብረሎም ዘላ ዕጋበት ኣለዎም። ብሓፈሻ ደቂ ተባዕትዮ ኣብ ሓዳር ኣብ ህይወቶም እውን ብዙሕ ብዛዕባ ፆታዊ ርክብ ዝግብኦም እንታይ ይግብኦም፣ ብኸመይ ይግብኦም፣ ኣብቲ ሓዳር እንታይ ክኸውን ዘለዎ ፅቡቕ ዘይግለፆም ተሎ፣ ስለዚ እናተገለፆም ስለ ዘይዓብዩ ብዛዕባ ስምዒታቶምን ሴክሽዋሊቲ ናቶምን ክገልፁ ከማን ዓቕሚ የውሕዶም እዩ ትብል ኣላ ካብ ትዕዝብቲ ናታ። Interaction, even when a woman is gyrating on your lap. But you're attracted to women. Were you ever aroused during any of these? I really ran smack up against the difference between male and female sexuality is that female sexuality is mental. It's up here. Whereas for men, Nora says, sexuality is, shall we say, below the waist. At its core, it's a bodily function. It's a necessity. It is such a powerful drive, and I think because we don't have testosterone in our systems, we don't understand how hard it is. So it never gets cold where you back in Australia? Throughout the project, Ned dabbled in the art of picking up a woman. Where'd your friend go? We went with him to this bar wearing hidden cameras. This is my friend JC. I'm Ned. Nora was reminded that in this arena, it's women who have all the power. We sit there and we just with one word, no, will crush someone. And the thing is, we don't have to do the part where you cross the room and you go up to a stranger and say the first words. And those first words are so hard to say without sounding እንታይ ትብል ኣላ መስለኩም? ደቂ ተባዕትዮ ንጓል ኣንስተይቲ ንምሕታትን ኣብ ፍቕሪ ንምእታውን ዝገብርዎ ፃዕሪ ክሳብ ክንደይ ከቢድ ምዃኑ ኮይኑ ረኺባቶ እሳ። ከይዱ ሓደ ሰብ ክንደይ ተጣፍዩ ክንደይ ሓሳባቱ ጠርኒፉ ነታ ጓል ምስ ሓተታ ኖ ኢላ ከይተገደሰት ወይ ከዓ ሸለል ብምግባዝ ልቡ ትሰብሮ። ኣወዳት እሳ ንዓ ቀንዲ ካብቲ ኣብ ሓንጎላ ፀገም ዝፈጠረላ እዚ እዩ። ክንዲ ምንታይ ከበድቲ ምዃነን ደቂ ኣንስትዮ ኣይትፈልጥን ነይራ። ንጓል ከተእምን ወይ ንጓል ክትሓትት ክሳብ ክንደይ ንወዲ ተባዕታይ፣ ወዲ ተባዕታይ ተቐቢልዎ እዩ እዚ ነገር እዚ። ኖ ሪጀክት እናተነፀገ ከም ንቡር እዩ ዝወስዶ። ደቂ ኣንስትዮ ግን ብዙሕ ግዜ ኣወዳት ስለ ዝሓትወን እቲ ናይ ኣወዳት ፀገም ኣይርድአንን እዩ። ስለዚ እዚኣ ከም ወዲ ኮይና ዝፈተመቶ ብፍፁም ኣይከኣለቶን። ክንቅፅል ኢና። ብዙሕ ፀገማት የጋጢምዎ። Sounding like a cheese ball or sounding like a jerk or whatever else. And what do you guys do? Nora says the brush off Barbara Jones gave Ned was typical. She was just sort of emblazoned with hostility, you know, just looked at you and you saw everything cross her face, which was, "Oh, God, help me, not again. I'm trying to have a drink with a friend and I've got to deal with you." Barbara was trying to dispose of Ned before her friend returned from the bathroom. Yeah. But Ned returned and told Barbara the truth about her gender. You gave us all the lines, like, try to get rid of us. I see, and as a woman, I have such sympathy. I'm like, "Oh, I hate being this guy that you're trying to get rid of." Talking to a woman, Barbara seemed more open and friendly, and in the end, actually apologized for how she had treated Ned. So I'm sorry for being bitchy. ናይ ደቂ ኣንስትዮ ምኽሪ ብዛዕባ ንጓል ከመይ ጌርካ ትሓታ፣ ብኸመይ ኣብ ፍቕሪ ትእትዋ፣ ናይ ደቂ ኣንስትዮ ምኽሪ ደቂ ተባዕትዮ ክሰምዑ የብልኩምን እዩ ዝብል ዘሎ። ምክንያቱ ደቂ ኣንስትዮ ኣይፈልጦን እየን ፀገም ናይ ወዳት። ወዲ እንታይ ብድሆ ኣለዎ ንጓል ክሓትት ከሎ ኣይፈልጣን እየን። ስለዚ ደቂ ኣንስትዮ ንጓል ከምዚ ጌርካ ሕራይ ትብለካ ዝብሉ ኣይፈልጣን እየን። ናተን ምኽሪ ከይትሰምዕ ይብላ ኣሎ። ኣብዚ ከዓ ሓቅነት ኣለዎ። ደቂ ኣንስትዮ ክሕተታ እምበር ከይደን ሓቲተን ኣይፈልጣን እየን። ሓደ ክልተ ምናልባት፣ ዝበዝሓ ግን ወዲ እንታይ ሽግር ኣለዎ ንጓል ክሓትት ኣይፈልጣን እየን። So ንቐፅል ናብ መወዳእታ። It gives me a certain definite sympathy. And I don't mean that there's any disrespect, but it just makes me understand what's going on. Yeah, and this is the difference between girl game and guy game. Wait a second, ቁሩብ ናታ ርእይቶ ሰሚዕና ክንውድእ። With women, mostly arranging them on the internet. Did you have any fun? Rarely, rarely. It was just an ordeal. Unpleasant, yeah. She says the pressure of Ned having to prove himself was grueling. Did you have any fun? Rarely, rarely. It was just an ordeal. Unpleasant, yeah. ካብዛ ቪድዮ እንታይ ክንምሃር ንኽእል መስለኩም? እዚኣ ጓል ኣንስተይቲ እዚኣ 2 ዓመት ከም ወዲ ኮይና ምስ ከደት ኣይከኣለቶን። ምናልባት እዛ ቪድዮ ሪኢኹማ ኣብዚ በፂሕኩም ተሎም ፕሊስ ላይክ ግበርዋ፣ ናብ ካልኦት ንክትባፃሕ ንብዙሓት ሰባት ክትምህር ትኽእል እያ። 2 ዓመት ከም ወዲ ኮይና ክትነብር ምስ ጀመረት ኣይከኣለቶን። ስለዚ ነቲ ህይወት ከተቋርፆ መሪፃ። ቢካዝ ከም ሰብኣይ ምንባር ክሳብ ክንደይ ከቢድ ምዃኑ ሪኣቶ፣ ብዙሕ ብድሆታት ከም ዘለካ። ኢንፋክት ነብሳ ባዕላ እያ ኣጥፊኣ እዛ ሰብ እዚኣ። ምክንያቱ ከም ወዲ ምንባር ኣዝዩ በዳህን ደቂ ኣንስትዮ ንደቂ ተባዕትዮ ወይ ከዓ እቲ ሕብረተሰብ ኣብ ልዕሊ ደቂ ተባዕትዮ ዘለዎ ኣረኣእያን ኣጠማምታን ብጣዕሚ ከቢድ እዩ። ኣብዚኣ ኣብያትና መወዳእታ እምበር ዝኾነ ንብረት ክትሸይጥ ክትከይድ ከለኻ ንወዲ ደቂ ተባዕትዮ ንወዲ ዝብዎ ክንክንን ንጓል ዝብዎ ነንበይኑ ኢላ። ከም ጓል መጠን ክሳብ ክንደይ ፕሪቪሌጅ ከም ዘለኒ ተረዲዩኒ። እንታይ ዝበሃል ኣሎ? ፓትሪያርኪ፣ ደቂ ተባዕትዮ ኣድቫንቴጅ ኣለዎም ኣብዚ ህይወት ዝብል ብዙሕ ዘረባ ትሰምዑ ትኾኑ፣ ምናልባት ኣብዚ ብፍላይ ብወገን ደቂ ኣንስትዮ ዝመፅእ ማለት እዩ። ንሳ ግን ፕሩፍ ዝገበረቶ እንታይ እዩ? ከም ጓል ኣንስተይቲ ብዙሕ ኣድቫንቴጅስ ኣለኒ፣ ኣነ ዘይፈልጦ ዝነበርኩ፣ ዘየስተውዕለሉ ዝነበርኩ፣ ሕጂ ግን ዝተረዳእኽዎ ብምባል ተኣምራታዊ ዝኾነ ዘረባ ክትዛረብ ክኢላ። So ንሳ ከም ወዲ ኮይንካ ክትነብር ህይወት ኣዝዩ ከቢድ እዩ። ንኽትነብሮ ከማን ብዙሕ ብድሆታትን ብዙሕ ተፅዕኖን ብዙሕ ፀገማትን ከም ዘለዎ ሪኣ ናብ ጓላ ተመሊሳ ክትነብር ቀፂላ። ኢንፋክት ብኡ ዝጀመረት እቲ ከም ወዲ ከላ ብዙሕ ዘጋጠማ ብድሆታት ዝብል ባዮግራፊ ናታ ኣሎ። ኣብ ዲፕሬሽን ኣትያ ህይወታ ብኡ ገይራ ነብሳ ኣብዚ ስዊዘርላንድ ኣነ ዝቕመጦ ዘለኹ መፅያ ባዕላ፣ ባዕልኻ ነብስኻ ክትቀትል ተደሊኻ ዝሕግዝ ኣካል ኣሎ ኣብዚ ብሕጋዊ መንገዲ ከፊልካ ማለት እዩ። ኣብዚ ዓዲ መፅያ ነብሳ ከተጥፍእ ከም ዝኸኣለት ዝሕብር ሓበሬታ ረኺበ ማለት እዩ። ፋክት ማለት እዩ። ከምዚ ከምዚ ኢልካ ዘይኮነስ ዝተጨበጠ ሓቂ ማለት እዩ። ነብሳ ህይወታ ኣሕሊፋ እያ። So ካብዚኣ ንምሃሮ ነገር እንተሎ ኣብዚ ነገር ኣብዚ ዓለም እዚኣ ክልቲኡ ፆታ ብድሆታት ኣለዎ። ንወዲ ተባዕታይ ህይወት ቀላል ከም ዘይኮነት ክንግንዘብ ንኽእል። ከምዚ ዓይነት ሓበሬታ እዚኣ ባዕላ ብወለንታ ዝገበረቶ እዩ። ብሜዲካል ብመድሃኒት ተሰንዮም ፆቶም ዝቐየሩ ዘጋጥሞም ዘሎ ብድሆታት ሒዘልኩም ክቐርብ እየ ኣብ ዝቕፅል። ምናልባት ከምኡ ሓበሬታ ዘየድልየኩም እንተኾይኑ ግን ንገሩኒ። ትደልዩ ዲኹም ኣይትደልዩን ኣብ ኮሜንት ሰክሽን ክፅበ እየ። ምክንያቱ እዚ ነገራት እዚ ከይመፀ ከሎ ፀገማት ፈሊጥና ክንኣልዮ ንምባል እዩ እምበር ናብ ከምኡ ንክንከይድ ኢለ ኣይኮንኩን። ኣነ ብትሪ ዝቃወሞ ነገር እዩ። ወዲ ወዲ እዩ፣ ጓል ከኣ ጓል እያ። ነቲ ኣምላኽ ዝሃበካ ክትዘርጎን ከተበላሽዎን እውን ክልኩልን ጌጋን እዩ። ስለዚ እዚኣ ሒዝና ክንከይድ ይደሊ። ናይ ሎሚ ኣርእስቲ ኣብዚ ወዲና ኣለና። ላይክ ግበርዋ፣ ናብ ካልኦት ኣብፅሕዋ። ኣብ ካልእ ኣርእስቲ ክሳብ ንራኸብ ደሓን ኩኑ እብለኩም። ፀፅቡቑ።